ትግርኛ ንጀመርቲ Tigrinya for beginners. እንታይ ይገብራሎ እንታይ ትገብራላ እንታይ ይገብራሎ What is he doing? ይበልዕ ኣሎ እዚኣ እንታይ ትገብራላ What is she doing? ትበልዕ ኣላ እንታይ ይገብራሎ ይሰቲ ኣሎ እንታይ ትገብራላ ትሰቲ ኣላ እንታይ ይገብራሎ ይህጸብ ኣሎ እንታይ ትገብራላ ትህጸብ ኣላ እዚ ኸ እንታይ ይገብራሎ ይዛረብ ኣሎ እዚኣ ኸ እንታይ ትገብራላ ትዛረብ ኣላ እንታይ ይገብራሎ ይሰምዕ ኣሎ እንታይ ትገብራላ ትሰምዕ ኣላ እንታይ ይገብራሎ ይርእይ ኣሎ እዚኣ ኸ እንታይ ትገብራላ ትርኢ ኣላ እንታይ ይገብራሎ የበኪ ኣሎ እንታይ ትገብራላ ተበኪ ኣላ እንታይ ይገብራሎ ይስዕብ ኣሎ እንታይ ትገብራላ ትስዕብ ኣላ እንታይ ይገብራሎ ይጻወት ኣሎ እንታይ ትገብራላ ትጻወት ኣላ እንታይ ይገብራሎ ይኸይድ ኣሎ እንታይ ትገብራላ ትኸይድ ኣላ እንታይ ይገብራሎ ይጎይ ኣሎ እንታይ ትገብራላ ትጎይ ኣላ እዚ ኸ እንታይ ይገብራሎ ይስእስእ ኣሎ እዚኣ ኸ እንታይ ትገብራላ ትስእስእ ኣላ እንታይ ይገብራሎ ይጽሕፍ ኣሎ እንታይ ትገብራላ ትጽሕፍ ኣላ እዚ ኸ እንታይ ይገብራሎ ይንብብ ኣሎ
እዚኣ ኸ እንታይ ትገብር ኣላ? ተንብብ ኣላ። እዚ ኸ እንታይ ይገብር ኣሎ? ይስእል ኣሎ። እዚኣ ኸ እንታይ ትገብር ኣላ? ትስእል ኣላ። እንታይ ይገብር ኣሎ? ይስህብ ኣሎ። እንታይ ትገብር ኣላ? ትስህብ ኣላ። እዚ ኸ እንታይ ይገብር ኣሎ? ይደፊ ኣሎ። እዚኣ ኸ እንታይ ትገብር ኣላ? ትደፊ ኣላ። እዚ ኸ እንታይ ይገብር ኣሎ? ይዝውር ኣሎ። እዚኣ ኸ እንታይ ትገብር ኣላ? ትዝውር ኣላ። እንታይ ይገብር ኣሎ? ይብሽጥ ኣሎ። እንታይ ትገብር ኣላ? ትምሽጥ ኣላ። እዚ ኸ እንታይ ይገብር ኣሎ? ይሃትስብ ኣሎ። እዚኣ ኸ እንታይ ትገብር ኣላ? ትሃትስብ ኣላ። እዚ ኸ እንታይ ይገብር ኣሎ? ይውውል ኣሎ። እዚኣ ኸ እንታይ ትገብር ኣላ? ትውውል ኣላ። ንፉዓት ንፉዓት ንፉዓት